ኢራን እንድሕር ደኣ ውዕል ኣፍሪሳ ሓያል ስጉምቲ ክወስደላ እዩ ክብል ዶናልድ ትራምፕ ተዛሪቡ። ኣብዚ ዝህቦ ነበረ ናይ ቃላዊ ምልልስ ወይ ድማ ሕታዊ ምልልስ ድማ እዚ ባሕሪ ሆርሙዝ እዚ ክትኸፍቶ ኣለዋ፣ እቲ ነገራት እውን ናብቲ ነበሮ ክምለስ ኣለዎ፣ እቲ ናይ ነዳጅ መንገድታት እውን ተወቕዐን ዘላ ወይ ድማ ተዓፅየን ዘላ ክትኸፍቶ ከም ዘለዋ እውን ሓቢሩ ኣሎ። እንድሕር ደኣ ዘይኮነ ግን ሚሳይላትን ካልኦት ብምስዳድ ሓያል ስጉምቲ ክወስደላ ምዃና ድማ ሓቢሩ ኣሎ። እዚ ኣብዚ ተሓቢሩ ዘሎ ኢራናውያን ሚድያታት ክዛረቡ ውዒሎም ዘለዉ እቲ ነገር እዚ እንድሕር ደኣ ናብ ዕርቅን ወይ ድማ ናብ ስምምዕነት እንድሕር ዘየምርሐ እቲ ውግእ ክስፋፍሓ ከም ዝኽእል እውን ሓቢሮም። ምስ ፓኪስታን ዝነበሮም ዓብዪ ግንኙነት ድማ መንግስቲ ፓኪስታን እዚ ውግእ እዚ ከይቕፅል ዝተኻእለና ዓቕሚ ወይ ድማ ዕርቂ ክፍፀም እየ፣ እንተዘይኮይኑ ግን ናብዚ ውግእ እዚ እውን ናይ ሃይማኖታዊ ጉዳይ ስለ ዝኾነ ጣልቃ ክኣቱ እየ ብምባል ድማ ሓቢሩ። እዚ ብቕልጡፍ ናብቲ ዝነበሮ ክምለስ ኣለዎ ክብል ድማ ማሕበራት ፓኪስታን ወይ ድማ ስምምዕነት እዞም ዝገበሩሉ ሓቢሩ ነይሮም። በዚ ብምግባር ድማ መንግስቲ ቻይና እዚ ነገር እዚ ኣብ መንጎ ክልቲኦም ተፈጢሩ ዘሎ ጎንፂ ክስተኻኸል ኣለዎ፣ ናብቲ ዝነበሮ እውን ክምለስ ኣለዎ እናበለ እናሓበረ ነይሩ ማለት እዩ። እዚ ኣቢሉ ግን ዶናልድ ትራምፕ ኣብዚ ሂብዎ ዝነበረ መንግስቲ ወይ ድማ መግለፂ ማለት እዩ፣ እዚ ነገር እዚ ንሕና ኣየዋፅናን፣ ሙሉእ ባሕሪ ነገር ናይ ሽፍቲ ዘሎ ካብ ኢራን ክነልዕሎ ኣይንኽእልን፣ እቲ ነገር ሙሉእ ብሙሉእ እንድሕር ዘይፈሪማ ናብቲ ዝነበረና ስምምዕነት ክንኣቲ ኣይንኽእልን ክብል ድማ ዶናልድ ትራምፕ ገሊፁ። ኣብቲ ናይ ሲኤንኤንን ቢቢሲን ዝነበረ ሓበሬታ ከም ዝገለፅዎ እንተኾይኑ ደኣ ዶናልድ ትራምፕ እዚ ዝገብሮ ዘሎ ነገር ዕብዳውን ወይ ድማ ዘይትኽክልን ክብሉ እዮም ገሊፆም ዘለዉ። ኣብ ማሕበራት ሚድያታት ናይ ፓኪስታን ዝነበሩ ድማ እዚ ነገር እዚ ሃይማኖታውን ነፃታውን ብምዃኑ ድማ ዓብዪ ሓደጋ ከብፅሕ ከም ዝኽእል ኣብ ህዝቢ እውን እናገለፁ ይርከቡ። እዚ ነገር እዚ ደኣ እንድሕር ተቐፂሉ ዓለም ብምሉአን ወይ ድማ ኣብተን 19 ሃገራት እውን ክሓውስ ከም ዝኽእል እዚ ውግእ እዚ ገሊፀን ኣለዋ። እዚ ብምግባር ድማ እቲ ናይ ዓበይቲ ካምፕታት ዝበሃሉ ከም ኢለን ማስክ ዝተባህሉ እውን ኣብ ሓደጋ ከም ዘለዉ እውን ገሊፃ ኣላ። ምኽንያቱም ኢራን እንድሕር ደኣ ሓደ ስልጣን ወይ ድማ ሓደ ዓብዪ ስልጣን ተሞይትኒ ኣባኹም ዓፀፋዊ ናይ ሃፍትታትኩም ዘለኩም ደሞ ከውድም እየ ክትብል ድማ ገሊፃ። ኣብ ባሕሪን ኣብ ዝተፈላለዩ እውን ዝነበረ ናይ ነዳጅ ቦታታትን ከም ዝወቕዐት እውን ዝዝከር እዩ። እዚ ብምግባር ድማ ብዙሓት ናይ ሓለፍቲ እንድሕር ደኣ ተሞይቶምኒ ወይ ደሞ እንድሕር ደኣ ተቐቲልክለይ ኣብ ዝተፈላለዩ ቦታታት ብምስዳድ ደሞ ኣነ እውን ሓደጋ ከብፅሕ እየ ኣብ ህዝብታት ክትብል ድማ ሓቢራ ኣላ። እዚ ብዙሓት ዘዛረበ ውሳነ ማለት እዩ። ኢራን ትገብሮ ዘላ ነገራት እውን ኣብ ህዝቢ ክቋረፅ እናሓበሩ ይርከቡ። ምኽንያቱም እቲ ነገር እዚ ንዓ እንድሕር ተበኢሱ ካልኦት ሃገራት እውን ክኣትያ እየን ክብላ ድማ ገሊፆም ኣለዉ። እቲ ናይ ውድድር ኮይኑ ዘሎ እስካዕ ኸዚ ዶናልድ ትራምፕ እዚ ናይ ማርኬቲንግ ዋጋ ንምውሳኽ ዝኣክል እዩ ዝገብሮ ዘሎ ዝፃዕር ክብል ድማ ማሕበራት ገሊፆም ኣለዉ። እዚ ነገር እዚ ደኣ እንድሕር ዘይተስተኻኸለ ብዙሓት ሃገራት እውን ናብዚ ውግእ ንሃይማኖታዊ ገይረን ክኣትያ ምዃነን እናሓበራ ይርከባ። ናይ ደቡብ ሱዳን ዝነበሩን ዝተፈላለዩን ሚሊተሪ ብምልኣኽ ድማ ናብ ጎኒ ኢራን ኢና ክንኾን ድማ ብምባል ድማ ቃል ሒታን ወይ ድማ ድምፆም ከስምዑ እናተረኣዩ ይርከቡ። ፓኪስታን ምስ ትገብሮ ዘላ ሰላማዊ ስምምዕነት እስካዕ ኸዚ ትፅዕር ከም ዘላ እውን ሓቢሮም ኣለዉ። እተን ዝተቓፀላ ክልተ መራክብ ደሞ ኣብ ሓደጋ ከም ዝነበራ እውን ሓቢሮም ኣለዉ። እቲ ናይ ዩኤስ ስትራይክ ዝወቕዐን ደሞ እዘን መራክብ ጠጠው ከብላ እዮም ተገሊፀን ነይረን። ባሕሪ ሆርሙዝ 100% ብኣሜሪካ ስለ ተተሓዘ ማለት እዩ። ይኹን ደኣ እምበር እቲ ባሕሪ ናይና እዩ ብምባል ክልተ መራክብ ናይ ኢራን ናብ ቻይናን ናብ ሂንድን ዝጓዓዛ ዝነበራ ማለት እዩ ክውቅዓ ከም ዝኸኣላ እውን ዝዝከር እዩ። ይኹን ደኣ እምበር ማሕበራት ኢራን ደሞ ዝዛረብዎ ዘለዉ ዘረባታት ብጣዕሚ ኣስቀያምን ወይ ደሞ ሓያል ዝኾነ ዘረባን እዮም እናተዛረቡ ቀንዮም። እዚ ኢላ 2 ሚልዮን ዝኣክል ዋጋ ዘለዎ ናይ ኦይል ዝሓዘት መራክብ ማለት እዩ ክውቅዓ እንተለዋ ብጣዕሚ ዘደንግፅ እዩ ክብል ድማ ገሊፆም ኣለዉ። እቲ 2 ሚልዮን ክብለኩም እንተለኹ ዝተወሰነ ስለ ዝኾነ እዩ። እዚ ብጣዕሚ ዘደንገፀ ብዙሕ ዘረባታት ናይ መንግስቲ ቻይና እውን እዚ ኢኮኖሚ ጉድኣት ከውዕል ከም ዝኽእል እውን እናገለፀ ይርከብ። 270 ቢልዮን ዶላር ዝኸውን ደሞ ኢራን ሃፍታ ከሲራ ከም ዘላ እውን ገሊፃ ኣላ። ብኡ ልክዕ ደሞ ኣብ እስራኤል ዝነበረ ናብ 100 ዝኸውን ቢልዮን ዶላር ማለት እዩ ኪሳራ ከም ዘውዐለት እያ ተዛሪባ ነይራ። ኣሜሪካ ግን ናብ 2 ቢልዮን ዝኣክል እያ ከሲራ ዘላ እስካዕ ኸዚ ማለት እዩ። እዚ ውግእ እዚ እንድሕር ተቐፂሉ ግን ኣሜሪካ ኣብ ብጣዕሚ ችግርን ወይ ደሞ ድንጋፅን ከም ዘላ እውን እናሓበረት እዮም ዝርከቡ። እንድሕር ደኣ መሳርያ ሙሉእ ወይ ደሞ እቲ ናይ ኢኮኖሚ ዝትሕዞ ዝነበረት ኣብ ኢራን እንተወዲኡ ግን ዓብዪ ሓደጋታት ክበፅሕ ከም ዝኽእል ደሞ ኣብ ኢራን እናሓበሩ ይርከቡ ማለት እዩ። እዚ ውግእ እዚ ካብ ዘይቋረፅ ደሞ ኣብ ከባቢ 45 መዓልቲ ገይሩ ኣሎ ማለት እዩ። ኣብ ከባቢ ክልተ ወርሑ ክሕልፍ ደልዩ ኣሎ ማለት እዩ። እዚ ነገር እዚ ግን እስካዕ ኸዚ እንተቐፂሉ ናይ ኖርዝ ኮርያ እውን ናብዚ ውግእ እዚ ድማ ክኣታ ከም ዝኾነ እውን እናሓበረ ይርከብ። ቅድሚ ኸዚ ናይ ጓሉ ዝነበረ ናይ ምንፅፃር ወይ ደሞ ናይ ልምምድ ናይ ሚሳይላትን ናብ ዝተፈላለዩ ቦታታት እውን እናረአየ ነይሩ ማለት እዩ። እታ ጓሉ እውን ከም ትነግስ እዮም ሓቢሮም ዘለዉ ናይ ኖርዝ ኮርያ ማለት እዩ። እዚ ኪም ጁን ዝተባህለ ሓያል መንግስቲ ወይ ደሞ መፍርሒ ዘሎ ማለት እዩ። ሚሳይላት ስለ ዝሓዘ፣ ሚሳይላት ጥራይ ኣይኮነን፣ ኒኩለር ስለ ዘለዋ እውን እታ ዓዲ ኣስጋኢት ኮይና ከም ዘላ እውን ብዙሓት ሶሻል ሚድያታት ናይ ቢቢሲን ሲኤንኤንን ክገልፁ ውዒሎም ኣለዉ። እዚ ናይ ኢራናውያን ሒዞሞ ዘለዉ ባሕርታት ከባቢ 2500 ዝኾና መራክብ ኣብ ባሕሪ ሆርሙዝ ደው ኢለን ከም ዘለዋ እስካዕ ሕዚ እውን እናገለጹ ይርከቡ። እተን ካብተን 2500 ዝኾና ደሞ ብፍቓድ ከም ዝሓለፋ እውን እናገለጹ እዮም ነይሮም ማለት እዩ። ካብተን 2500 ዝኾና እውን ላብ ከባቢ ኣርባዕተ ሓሙሽተ ዝኾና ብቻ እየን ሓሊፈን። ናብ ኢትዮጵያ ከባቢ ሰለስተ መጺአን ኣለዋ ከም ዝፍለጥ ማለት እዩ። እሱ ድማ እቲ ዕርቂ እሺ ኢላ ከም ዝነበረት ከባቢ 6 ሰዓት ወይ 7 ሰዓት እዩ ጠጠው ኢሉ ነይሩ እቲ ዕርቂ ማለት እዩ። ድሕሪኡ ግን እቲ ነገር ባሕሪ ሆርሙዝ ሙሉእ ብሙሉእ ከም ዝዓጸወቶ እያ እውን ገሊጻ። US ስትራይክ ወይ ደሞ ናይ ባሕሪ ኣሜሪካ ግን እስካዕ ሐዚ ማንኛም ትኹን ዓይነት መርከብ ክትሓልፍ ከም ዘይትኽእል፣ እቲ ክትሓልፈሉ ትኽእል ደሞ ብናይ ፍቓድ ኣሜሪካ ብቻ ምዃኑ ሓቢሮም ኣለዉ። እዚ ቅልውላው እዚ ማለት እዩ ኣብ ኣሜሪካ ብቻ ኣይኮነን፣ ኣብ ሃገራት ኣፍሪካ እውን ዝተፈላለየ ዓይነታት ጉድኣት ከም ዘብጽሐ እውን እናሓበረ ነይሩ ማለት እዩ። ይኹን ደኣ እምበር ምክትል ናይ ኢራን መንግስቲ ማለት እዩ እዚ ዝዛረቦ ዝነበረ ዘረባታት ብጣዕሚ ዘደንገጸ ወይ ደሞ እቲ ዘይተጸበዮ ብምዃኑ እውን ተዛሪቡ ኣሎ። እዚ ዝበሎ ድማ ኣሜሪካ ትገብሮ ዘላ ሕብእ ሕቢቶ ጨዋታ እዩ ክብል ድማ ገሊጹ ኣሎ። እዚ ሕብእ ሕቢቶ ሓደ ሻዕ እቲ ግልጺ ኣይኮነልናይ፣ ሓደ ሻዕ ክዓጾ እዩ ብምባል ድማ እቲ ውግእ ብጣዕሚ ንኣና ዝገረመና እዩ ክብል ድማ ገሊጹ ኣሎ። ብልባ ክትዛረብ ኣይትደልን፣ እቲ ትሕብኦ ዘላ ግን ኢድና ክንህብን ካሊእ ጥራይ ኣይኮነን። ኢራን እዚ ዘለዋ ናይ ኒውክለር መዕበሊ ወይ ድማ መምረቲ ማለት እዩ ክተቋርጾን ምንም ዓይነት ነገር ልከይተንቀሳቐስ እያ እውን ትሕብር ዘላ። ይኹን ደኣ እምበር እዚ ነገር እዚ ፈጺምና ከም ዘይንገብሮን እስካብ ህይወትና መጨረሻ እውን ክንኸዶ ከም ዝንኽእል እዩ ተዛሪቡ ዘሎ። ኣብዚ ክልተ መዓልቲ እዚ ድሕሪ ደኣ ስምምዕነት ዘይፈጺምና ብዙሕ ጉድኣታት ክበጽሐና እዩ ክትብል ድማ ኣሜሪካ ኣጠንቂቓትና ኣላ። ይኹን ደኣ እምበር እቲ ዘለና ዓቕምን እቲ ዘለና ሚሊተሪ ሓይልን ዝኣኸለን ማንኛም ደው ከብል ከም ዘይኽእል እውን ክሕብር ይፈቱ ክብል ድማ ገሊጹ ኣሎ። እዚ ብዙሓት ዘቖጥዐ ነገር ማለት እዩ። እዚ ንኣና ኣይምልከተናን ክትብሉ ኣይትኽእሉን። ምኽንያቱም እንድሕር ደኣ ንሕና እቲ ነዳጅናን እቲ ዝተፈላለዩ ቦታታት እንተዓጺናዮ ብዙሕ ሃገራት ኣፍሪካን ሃገራት ኣብ ኣሜሪካ ዘለዋ ቦታታት እውን ናይ ነዳጅ ብምስኣን ኢኮኖሚአን ክቃወስ ይኽእል እዩ። ስለዚ ዘለና መማረጺ ሓንትን ሓንትን ስምምዕነት እያ ክብል ድማ ሓቢሩ ኣሎ ማለት እዩ። ናይ ሎማዓንቲ ዜናታትና እዚኦም ይመስሉ ነይሮም። ከምዚኦም ዝበሉ ሒዘልኩም ክቐርብ ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ። ዳሕና ቀንዩ።